ሰላም ኣብ መላእ ዓለም ትርከቡ ዝኸበርኩምን ዝኸበርክንን ተኸታተልትና፣ ብመጀመርያ ኣብ ዘለኹሞ ፍቕርን ስኒትን ምሉእ ጥዕና ንምንየልኩም። ኣነ ሃንበሎ ጾሜ ካብ ህድሞና ነባሪት። እምበኣር ንሎሚ ናብ ከባቢ ኣስመራ ትርከብ ጸሎት ትበሃል ዓዲ መጺና ኣለና። ናብዚ ዓዲ መምጺእና ምኽንያት ድማ ብዛዕባ ሓንቲ ናይ ጥዕና ጸገም ዘጋጠማ ህጻን ኢና። ሙራኤል ፋኑኤል ትበሃል ህጻን ጓል 1 ዓመት እያ። ብዘጋጠማ ሃንደበታዊ ሕማም ካብ ትውለድ ስጋብ እዚ በጺሓቶ ዘላ ክሊ ዕድመ ናይ 1 ዓመት ዝኣክል ከቢድ ጸገም ተሕልፍ ዘላ ህጻን እያ። እቲ ሕማማ ብንጹር እንታይ ምዃኑ ኣይተፈልጠን። ሳዕቤን ናይቲ ሕማማ ግን ኣዝዩ ከቢድ ዝኾነ ምልክታትን ቃንዛን እዩ ዘለዋ። እቲ ምልክታ ብኣካል ብቪድዮ ክንሪኦ ኢና። ናይ ርእሳ ኣዝዩ ልዕሊ ዓቐን ዝኾነ መንፋሕቲ ኣጋጢምዋ ኣሎ። ከምኡውን ናብ ሽክናኣ ናይ መኽፈቲ ዝተጋነነ መኽፈቲ ኣጋጢምዋ ኣሎ። ብጣዕሚ ከቢድን ክጽወር ዘይክእል ቃንዛ እዩ ዘለዋ። ንሳን ስድራ ቤታን ዘሕልፍዎ ዘለዉ ስቅያት እንታይ ምዃኑ ክንሪኦ ክንኣቱ ኢና። ሕክምና እንታይ ከም ዝበልዎም፣ እቲ ተበጺሑ ዘሎ ነገር እንታይ እዩ ብሓንሳብ ክንሪኦ ኢና። ምሳይኩም ኣለኩም። ከመይ ውዒልኩም? መስገን። ደሓን ዶ ውዒሉ? ውዒሉ። ከመይ ውዒልኩም? ሰላም ዝኸበርኩም ተኸታተልትና፣ ናብ ገዛ ኣቶ ፋኑኤል ዳንኤል ኢና ኣቲና ዘለና። እዛ ህፃን ከዓ እዛ ኣቐዲመ ክገልፀልኩም ዝፀናሕኩ ህፃን እያ። ሕጂ ሙሉእ ሽምኪ፣ ሽም ናይዛ ህፃን ከተላልየና መጀመርያ። ኣነ ዘይብ ተስፋይ ሃብቱ ይበሃል። እዛ ጓለይ ከዓ ሙራኤል ፋኑኤል ዳንኤል ትበሃል። ተቐማጢት ጸሎት እየ። ሙሉእ ሽምካ ክትነግረና። ነዛ ቆልዓ ርክብካ እንታይ ሽምካ? ኣነ ፋኑኤል ዳንኤል ይበሃል። ኣቦ ሙራኤል ፋኑኤል እየ። ክትውለድ ከላ ዛይድ መጀመርያ ከመይ እያ ተወሊዳ? ከምዚኣ ኢላ ተወሊዳ ምስ ርእሳ። እዋ። ርእሲ ገጂፉ ናይ 7 ወርሒ እያ ተወሊዳ። እዋ። ርእሲ ምስ ገጀፈ እንተ ደኣ እቲ ርእሲ ናይ ጻዕሪ ይኸውን ኢሎምና። ሕራይና እንዳ መጽለውቲ ቀኒ እቲ ርእሲ ግን ዋላ ሓንቲ ለውጢ የምጽእ። ማይ እዩ መሊኡ ኢሎምኒ። ኣመሓላሊፎምኒ። ስጋብ እዛ ሕጂ ከዓ ምስ ቻይናኻ ክመላለስ ቀኒ። እዋ። ሕጂ ግን ልዕሊ ዓቕምና እዩ፣ እዚስ ኣይከውንን። እዋ። ኢሉ ከዓ ንፈርም። ሕጂ ከምኡ ብምዃኑ ዘምጻላ ጸገማት ኣለዋ ዶ? ወይስ ማለት እቲ ቅርጺ ጥራይ ድዩ ገጂፍ ዘሎስ ቃንዛ ኣለዋ ድዩ? ኣብ ናይ ምርኣይ ጸገም ኣብ ሓፈሻዊ እንታይ ሳዕቤን ፈጢሩላ ኣሎ? እታ ዓይና ምርኣይ ኣብይዋ ነይሩ። እዋ። ካብዞ እንዳ ዓይኒ ከይደ። እዋ። እንዳ ዓይኒ ምስ ከድኩ ግን ዳቢስታ ክእዘዘላ ኢሉኒ። እዋ። ቅድሚ ዳቢስታ ግን እዛ ርእሲ እዛ ማይ ክትእለ ኣለዋ ኢላትኒ። እዋ። ናብቲ እንዳ ራእሲ ተኸድኩ ከዓ እዚ ልዕሊ ዓቕምና ኢሉኒ። ኦኬ። ሕጂ ቃንዛ ግን እዚ ሕጂ እንዳገጀፈ ምስ ከደ እምበር ተቐድምስ ኣይነበረን። እዚ ሕጂ ግን እንዳገጀፈ ምስ ከደ ድውን ከምዚ በቃ ብኽያት ጥራይ ብብኽያት እየ ትገልጾ። ኦኬ፣ እንዳወሰኸ ይኸይድ ኣሎ ማለት። ርእሲ እንዳገጀፈ ይኸይድ። እንዳወሰኸ ይኸይድ ኣሎ። እንዳወሰኸ ይኸይድ ኣሎ። እዋ። እሳኻ ከምዚ በቃ ኦኬ። ብብኽያት እየ ትገልጾ። ኣብ ጡጦ ኸ ዘጸግማ ኢኻ ጡጦ ክትጥበብ ከላ ምሽ? እወ፣ ጡጦ። ሓይሊ ክትስእን ትኽእል እያ። እወ፣ ሓይሊ ትስእን። ምግቢ እውን ተኣብዮ። ውስጡ ኣይትኽእልን እያ። ብብኽያት እየ ትገልጾ። ሕራይ ዛይድ፣ ከምዚ ንሪኦ ዘለና ክዳውንቲ ክትክደን እንድሕር ኮይና ላዕሊ ክትከድንያ ኣይትኽእልን ኢኺ። እወ። ርእሳኻ እቲ ማእኸልካ ተኸፊቱ እዩ ዘሎ። እወ። ሕጂ ክዳን ክትከድንያ ከለኺ ወይ ሸይን ክትብል ከላ ከመይ ጌርኪ ትቕይርላ ክዳን? እቲ ክዳውንቲ ሲ እቲ ብክስታይ ገይረ ብመቐስ ገይረ ኣብዚ ክስታይ ደሎ ይቐዶ። ኩሉ ቀዳዲ እቲ ክዳን። እወ። ከመይ ንኸእትወኒ? ከምዚ ገይረ እንተ ደኣ ጸቒጠያ ኸ ዋላ እታ ቆልዓ እውን ክትቁንዝወኒ ስለ ዝኾነ ኩሉ ክዳውንቲ ተቐዳዲዱ እዩ። እወ። ክቕይር እየ ክብል ከለኹ ግን ማራ እየ ዝስከ። እወ፣ ክትቅዲ እያ ትኽእል። ኖ፣ ኖ፣ ሕጂ ኸ ክቕይረላ ደልየስ ሕጂ ይጭነቕ። እወ። ካብ ክቕይረላ እየ ድብል ስቕ ዶ ሕሸኒ ኢለ ስቕ ይመርጽ። እወ፣ ከይትቁንዝወ። ከይትቁንዝወኒ እናበልኩ ስቕ ይብል። ኣመና ክስታይ እንተ ደኣ ኮይኑ ግን ኩሉ ክዳውንቲ እንዳቐደድኩ ወይ ካብ በዚ ናይ ቅድሚት ከፋት ደሎ ከምኡ እየ ትገዝኣላ። እምበር ኩሉ ተቐዳዲዱ እዩ ክዳውንቲ። ከፋት ከዓ ኮይኑ እዚ ናይ ቅድሚት እዚ ናይ ላዕሊ፣ እወ። ከፈኒ። ላዕሊ ብምሉእ ዝተኸፊቱ። እዚ ብምሉእ ሃድበኒ ከፋት እዩ። ሕጂ ማይ ስለ ዝኾነ ከምዚ ጌርካ ክትጸቕጦ እውን ኣይትኽእልን ኢኻ። ኣመጋግባ እንታይ ትምገብ ምግቢ? ምግቢ ክትወስድ ድያ? እዚ ቅድም ኣብ ዝሓለፈ ወርሒ ደሓን ነይራ። እዚ ሕጂ ግን ዋላ እቲ ምግቢ ዋላ እቲ ጡብ ኣብያ በቃ። ኦኬ። ጡብ ኣብያ ናብ ብኽያ ጥራይ እያ በቃ። ትቕንዞ ድያ ዘላ ኣፍ ስለ ዘይብላ ከዓኒ ክትፈልጦ ኣይትኽእልን ኢኻ። ክፈልጦ ኣይከኣልኩ። ኣብ ምንቅስቃስ ኮፍ ክትብል ትኽእል ዶ ወይ? ኣይ፣ ኣይትብልን። ርእሲ ኣይንቀሳቐስን እዩ። ነብሳ እውን ኣይንቀሳቐስን እዩ። ባዕልኻ ክትግምጥላ፣ ባዕልኻ ክሳይ ክትገብራ፣ ዋላ ሓንቲ ነገር ኮፍ እሞ ጠቕላላኻ ኣይትብልን እያ። ክትገማጠል እውን ኣይትኽእልን እያ። ባዕልኻ ኢኻ ቀስ ኣቢልካ ረብሪባ ዶ ትኸውን ዳርጋ ባዕልኻ ኢኻ ትኣሊ። ካብዚ ገዛ ሲ ብፍጹም ወፂእኺ ኣይትፈልጥን ኢኺ ማለት እዩ፣ እዛ ቆልዓ ካብ ትውለድ? ኣይወፅእ። ክንደይ ኣሕዋት ኣለዋ እሞ ብጀካ ምሩኤል ክንደይ እዮም ደቅኹም? ኩሎም ሓሙሽተ እዮም። እወ። ምስ ምሩኤል። እወ፣ ሕሳስ እዚኣ ምሩኤል። እዚኣ ንእሽተይ እያ። እወ። እቶም ኣርባዕተ ኸዓ ተምሃሮ ንኣሽቱ እዮም፣ ግን መዋእለ ህፃናት ገለ እዮም። እወ። ሕጂ ኣነ ኸዓ ሰበይቲ ኣገልግሎት ስለ ዝኾነ እንዳመፀ እንዳኸደ እዩ የስተድለኒ። እወ። እዚ ባዕለይ እዛ ገዛ እዚኣስ ባዕለይ እየ ክሳይ ዝገብራ። እወ። ምስዛ ዘለኹዋ ኸዓ ካብ ገዛ ክወፅእ ኣይክእል፣ ነዚኣ ከዓሊ። እወ። ኣረ ተሰክፈካ። እወ። ካብዚ ገዛ ክትወፂ ትኽእሊ ኢኺ ነጊርክና። ኣብ ሕክምና ኣብ ትኸደሉ መንገዲ እንታይ ትጥቀሚ? ብእግረይ እየ ዝኸይድ። ካብዚኣ ንሕክምና ጥራይ እየ መበገሲ። ሕክምና ኣብታ ቆፀራይ ክኸይድ ከለኹ ብእግረይ እየ ካብዚኣ ዝኸይድ። ከመይ ትራንስፖርት ተፀቓቒጥካ እያ። ኣብታ ፀቕጥቅጥ ከዓኒ ቆልዓ ከይጎድኡለይ፣ እሶም ክስታይ ስለ ዘይብሉኒ፣ ከይፀቕጡለይ ኢለ ብእግረይ እየ ዝሓስባ። ተሰኪምክያ ትኸዲ? ተሰኪመያ ይኸይድ። ሕጂ እቲ ናይ ርእሲ ሚዛን ስለ ዘሎ ትዘዙ። ምስ ዘዘወት ኣብታ ካብ ጸሎት ንጎዳይፍ ብእግረይ ይኸይድ። ትራንስፖርት ከኣ ዋላ ኣብኡ ተረኸብኩ፣ ጽቡቕ ኣይተረኸብኩን፣ ቀስ እናበልኩ እየ ዝኸይድ። ቀስ ኢለ ኸኣ ናብኣ ይኣቱ። ኣብታ ሕክምና ምስ ብእግሪ ሒዝክያ ትምለሲ ኢኻ? ብእግረይ ሒዘያ ይምለስ። ሕጂ ክብደት ስለ ዘለዎ ማራ ይኸብደኒ። ከመይ ውዒላ ኣላ፣ ቆልዓ ከመይ ኮይና ኣላ ዝብላስ ብቴሌፎን ኢና ንረዳዳእ ምስ በዓልቲ ቤተይ። ቀጻሊ እየ ዝድውለላ። በርከ ብዛዕባ እዛ ቆልዓ እዚኣ ስለ ዘይዓረፍኩ ቀጻሊ እየ ዝድውለላ፣ ከምዚ ኣሎ፣ ከምዚ ኣሎ ክትብለኒ። ብዝያዳ ግን ብናታ ማራ ሻቕሎት ኣለኒ። በርከ ኣውቶቡስ ኣይትስቀልን እያ። እንተ ኮይና ኮይና በዚኣ ገይራ ጎዳይፍ ገይራ ሰብ ንኸይርእይዋ። ብጣዕሚ ዋላ ምስ ሓዘልካስ ከምዚ ስለ ትብልሲ፣ ማራ እዚታት ስለ ትራኸብሲ፣ እንታይ እያ ተሓንጊጣ ደላ? ዝኾነ ሰብስ በቃ ዋላ ኣስመራ ገለ ተሓንጊጥካያ ክትሪኣ፣ ዋ፣ እንታይ እያ እዛ ቆልዓ እዚኣ? እንታይ እያ? እታ ጽቡቕ ገይራ ደይ ትሓዝላ? እቲ ሕማማ ናይ ርእሳ ናይ ዝኾነ ነገራት ኣይፈልጦን እዩ ሰብ። ኣይፈልጦን እዩ። ዝፈልጦ ሰብ፣ ዋላ ሓደ ሰብ ዝፈልጦ ሰብ የለን። እሳ ንገዛ ርእሳስ ካብ ሰብ ተሓቢኣ እያ ትኸይድ፣ ስጋብ ጎዳይፍሲ ካብ ሰብ ብእግራ እያ ትኸይድ። ብእግራ ከይዳ ኣብ ጎዳይፍ እያ ታክሲ ተረኺባ፣ በታ ታክሳ ገይራ ተሰቒላ ናብታ ቆረታ ትኸይድ። ተዘይኮይኑ ብመሰረቱ ኣውቶቡስ ዝበሃል ነገር ኣይትስቀልን። ዝኾነ ሰብ ከኣ ዋላ ኣብ ኣስመራ ከኣ እንድሕር ከይድካ ከኣ፣ ዋ፣ ኣንታ ጽቡቕ ገይራ ደይ ትሓዝላ? ወረግ እቲ ሚዛን ከኣ፣ እቲ ሚዛን ከኣ ይርእይዎ ኣለዉ። በቃ ከምዚ ክስታይ እንዲ ኮይኑ፣ በቃ ፈጺሙ ንኣለም፣ በቃ ክስታይ እዩ፣ ከምዚ ስቤዛ ሓዚላ ደላ እያ ትመስል። እቲ ሚዛን ጸይራቶ ክትከይድ ኣይትኽእልን በቃ እያ። ንዕባ ከምዚ ክንገብረልኪ ገለ መለ፣ ደሓን ጸገማት ኣለዋ። ገለ እንዳበለት እያ ስጋብ ትበጽሕ። ሕራይ ፋኑኤል፣ ኣብ ግዜ ለይትኸ ብኸመይ ትሕልዋ? ትርብርብ እታ ቆልዓ ለይትኸ ብኸመይ ትርድእዋ ኣብ ግዜ ለይቲ? እዋ፣ ኩሉ ግዜ ኣብ ግዜ ለይቲ፣ ዝኾነ ነገር ድምጺ ተስምዓ እያ ነዲኣ። ምስ ኣስምዓታ ግን፣ እሳ ኸኣ ትግምጥላ። ምስ ገምጠለታ ኸኣ ትድቅስ። ዝኾነ ቀጻሊ ገለ ድምጽስ ትህብ እያ። ምስ ረብረበስ ገለ ድምጺ ትህብ እያ። እንደገና ኸኣ ናብቲ ሓደ። ብኸምኡ እንዳገበረት እያ ትድቅስ። ዝኾነ ነገር ናይ ምግምጣል፣ ናይ ከምዚታት ገለገለ ናብዝን ናብዝን ክትብል ኣይትኽእልን እያ። ናይ ምግምጣል ግን ባዕላ እያ ኩሉ ነገራት ትገብር። ኦኬ። ምስ ኣሕዋታ ዘለዋ ርክብ ብኸመይ ትገልጽለይ? ኣሕዋታ ማራ እንድዮም ዝፈትውዋ። እዚ ምስቶም ኣሕዋታ እሶም ከኣ ከም ህጻን መጠን ከጻውትዋ ገለ ይደልዩ። እታ ጸገማ ግን ናይታ ህጻን ግን ኣይርዱን እዮም። ህጻውንቲ ከኣ ስለ ዝኾኑ። ኣብቲ ዓራት ከምዚ ክጻወቱ ከለዉ ኣብ ቀረባ ስለ ዝኾነ እዚ ከየንትዕዋ ማራ እየ ዝፈርሕ። ከጻውትዋ ኢለ ደስ እዩ ድብለኒ፣ ግን ንከይጸቕጡለይ ከኣ ማራ ከፍርህ ኣለኒ። ሕጂ ካብቶም ቆልዑ ወገን ምስኦም ኮፍ ኢለ ከኣኒ ክስታይ ይገብር፣ ይሕልዎም። ኣብኡ ከለዉ ኢዳ ጥራይ ይሕዝዋ። ናይ ርእሳ ጸገም ስለ ዘለዋ። ኦኬ። ኣቶ ፋኑኤል፣ እቲ ናይዛ ቆልዓ ጸገም ብሕክምናዊ መንገዲ መጀመርያ እንታይ ኢሎም ገሊጾምልካ? ንደገ ክትከይድ፣ ንደገ እያ ትኸይድ ኢሎም። ክትሕከም ኣብ ደገ እያ ኣይትኽእልን። ሕክምና ክትከይድ። ኢሎም ኣፍቂዶምልካ? ኢሎም ኣፍቂዶም። ከምኡ ካብ ዝብሉኻ ክንደይ ጌርካ ትኸውን? 4 ወርሒ ገይረ። ንምንታይ ደኣ እሞ ደይከደት? ገንዘብ ሕጽረት። ገንዘብ ስለ ዘይብልና፣ ዝኾነ ነገር ክንገብር ስለ ዘይከኣልና፣ ብኸምኡ መንገዲ ኢና ደው ኣቢልና ጸኒሕና። ሕራይ ዛይድ፣ ነዛ ቆልዓ ንሕክምና ዝኸውን ገንዘብ ስለ ዘይተረኸበ እያ እዛ ቆልዓ ስጋ ሕጂ ዘላ? እወ። እወ፣ እቲ ዓቐን ገንዘብ ብዙሕ ድዩ ኮይኑ ዝሓተትኹም? እወ፣ ካብ ዓቕመይ ንላዕሊ ስለ ዝኾነ፣ ኣነ ኸዓ ደይብለይ ስለ ዝኾንኩ፣ እወ። ኣደ ቆልዑ እኳ ስለ ዝኾንኩስ ዋላ ሓንቲ ነገር የብለይን። እወ። ነዛ ቆልዓ ግን እዚኣ ኮፍ ክብል መሪጸ። ብኸመይ ዓቕሚ የብለይን። እወ። ኣነ ኸዓ ሰይቲ ወታደር ስለ ዝኾንኩ ዋላ ሓንቲ ነገር የብለይን። ኣነ ኸዓ እታ ዝኾነት ትኹን ኢልና ሓየለ ገይራ ካብ ከምኡ ካብ ድበሃል። ሕራይ እምበኣር፣ ንሕና እውን ብመንገድና፣ ብህድሞና ነባሪት፣ ህፃን ኑራኤል ከምዚ ኣጋጢምዋ እሞ ኸዓ ንኣስታት 4-5 ኣዋርሕ ዝኣክል ሕክምና ንኽትወፅእን ንኽትሕከምን ተፈቒድላ ክነሳ፣ ብሰንኪ ዓቕሚ መሐከሚ ማለት ገንዘብ ሕፅረት ስለ ዘጋጠመ ጠጠው ኢላ ከም ዘላ ስለ ዝሰማዕና ኢና መፂና ዘለና። ኣብ መላእ ዓለም ትርከቡ ኣሕዋት ኤርትራውያን፣ ህፃን ሙራኤል ከም እትርእይዋ ዘለኹም እዩ ጸገማ። ንሕና ብመንገድና ነዛ ናይዛ ቆልዓ ጸገም ኣብ ትሕቲ እግዚኣብሔር ምሉእ ጥዕና ንኽትረክብ ክንገብሮ ዝግብኣና እዚ ሎሚ መጺእናያ ዘለና ኢና። እዛ ስድራ እዚኣ ኸኣ ከምዚ ትርእይዋ ዘለኹም ስድራ እያ። እዛ ናይ ሎሚ ዕምባባ ዘላ ህፃን ድማ ሓውያ ምሉእ ጥዕና ሒዛ ንስድራኣን ንሃገራን ክትከውን ትኽእል ህፃን ስለ ዝኾነት፣ ኩላትና ኣብ መላእ ዓለም ንርከብ ኣሕዋት ኤርትራውያን ናይዛ ቆልዓ ሓደራ ኣብ ልዕሌና ምዃኑ ክሕብር ስለ ደለኹ እየ መፅየ። እንታይ ክተመሓላልፊ ትደሊ? እንታይ ክትብሊ ትደሊ? ብዛ ናይዛ ቆልዓ ምኽንያት እዚ ኣብ መላእ ዓለም ኣለዉ ኤርትራውያን ኩሎም ይሰምዑ ከለዉ እሞ እንታይ ክትብሊ እዮም ትደሊ? ኣነስ ክቡራት ዞም ኣሕዋተይ፣ ንስኹም እንኳ መፂኹም ከምዚ ኢልኩም ትሓትኑ ዘለኹም ሲ፣ ኣብኡ ዘሎ ኣሕዋተይ ከኣ ኣይጭክኑለይን እንድኾኑ እየ ድብል። ኤርትራውያን ከኣ ኣይንጨኻኸንን ኢና። ዓቕሞም እንድዒ ክሕግዙኒ ይሓስብ። ሕራይ ፋኑኤል ከኣ ኣለዉ፣ ኣሕዋትና ኣለዉ እዮም። ኣሕዋትና ተመሓላልፎ መልእኽቲ ኣለካ። እዛ ቆልዓ ንኽትሕከም ምፍላጥ ኣድልየኒ፣ ተመሓላልፎ ትኽእል ነገር ተሎ ዕድል ክህበካ። እወ፣ ኣብ መላእ ዓለም ዘለዉ ብምሉእ ሲ ክትሓጋገዘና ኢና ንደሊ። እዛ ቆልዓ እዚኣ ዓብያ ንሃገራ ንህዝባ ክትከውን ስለ ትኽእል፣ ንስድራኣ እውን ክትከውን ስለ ትኽእል ምትሕግጋዝ ኣይፈለየኒ እየ ዝብል። ዝኸበርኩም ኣሕዋት ኤርትራውያን፣ እዛ ህፃን ከምዚ ትርእይዋ ዘለኹም እያ። እዚ ዘለዋ ጸገም ንዓኣን ነዚ ስድራን ኣዝዩ ከቢድ እዩ። ናብ መላእ ዓለም ዘሎ ኤርትራዊ ግን ድሕሪ ተማቒልናዮ ክቐልል ይኽእል እዩ ኣብ ትሕቲ ኣምላኽ። ህፃን ሙራኤል ድማ ካብ ዘላቶ ቃንዛ፣ ካብ ዘላቶ ስቅያት ድሒና ሓውያ ምስ ኣሕዋታን ምስ ስድራኣን ትስሕቀሉ ግዜ ክመጽእ ንኣምላኽ ዳለመና። ብምሉእኹም ኣብ መላእ ዓለም ትርከቡ ኣሕዋት ድማ ዓቕምኹም ዘፍቀዶ በዚ ኣብ ታሕቲ ንጽሕፎ ኣድራሻ መሰረት ክትልእኹልናን ክትተሓባበሩናን ብትሕትና ንልምን። እዛ ስድራ እዛ ንሪኣ ዘለና ስድራ እያ። ብዘይ እዛ ህፃን እዚኣ እውን ኣብ ርእሲ ርእሲ ውላድ ዘለዋ ስድራ እያ። ሕጂ ነዛ ስድራ እዚኣ ሰብ የድልያ እዩ። እዛ ስድራ እዚኣ ኣሕዋት የድልይዋ እዮም። ነዛ ህፃን እዚኣ ድማ ኣያታት የድልይዋ እዮም እሞ ኩላትኩም ሃየ ነዛ ስድራ ነዛ ቆልዓ እዚኣ ንኣሕዋት ኩንዎም። ዝኸበርኩም ኣሕዋት፣ ሕክምና ናይ ሙራኤል ዝካየደሉ ዓዲ ኣብ ሃገረ ጀርመን እዩ ተባሂሉ ዘሎ። በዚ ኣብ ታሕቲ ጽሒፍናልኩም ዘለና ስምን ቴሌፎንን ቁጽሪ ሕሳብ ናይ ኣካውንትን ዓቕምኹም ዘፍቀዶ ክትሕግዙ ኢና ንምሕጸን። እግዚኣብሔር ንዘውጻእኹምዎ ይተክኣልኩም። ንእግረ መንገደይ ሓንቲ ከመሓላልፋ ዝደሊ፣ እቲ ነቲ ጽጉም ሰብ ዝሕግዝ፣ እቲ ነቲ ጽጉም ሰብ ዝድግፍ ንእግዚኣብሔር ከም ዘለቅሐ እዩ ዝሕሰብ እሞ ኣምላኽ ዘውጻእኹምዎ ይተክኣልኩም። ሕጂ ኸኣ ዝኸበርኩም ተዓዘብትና ምስ ጎረባብቲ ናይ ወይዘሮ ዛይድ ኣቶ ፋኑኤል ኢና ዘለና። ናይ ወይዘሮ ዛይድ ዘለዋ ጸገም፣ ዘለዋ ተጽዕኖ ብመንገዲ ጎረባብታን ኣሕዋታን እንታይ ይመስል ክንርኢ ኢና ማለት እዩ። ሕራይ መጀመርያ ሙሉእ ሽምኩም ክትነግርና፣ ድሕሪኡ ዛይድ ዘጋጥማ ጸገማትን ብኸመይ ትሪኦ ክትነግርና። እሺ፣ መጀመርያ ሽመይ ሳባ ወልዱ ይበሃል። ጎረቤታ ንዛይድ እየ። ዛይድ ካብ ትጽገም ዓመታ እያ። ዓመታ ምስ ሰብ ኣይትሕወስ፣ ኣውቶቡስ ኣይትስቀል፣ ብእግራ ትኸይድ፣ ብእግራ ትምለስ። ምኽንያቱ ክትጸቓቐጥ ኣይትኽእልን እያ። ሰብ ክርእየኒ ኢላ ትሕባእ እያ። ብዙሕ ጸገም እዩ ዘለዋ። ቆልዑት እውን ትምህርቲ ክትኾን ኣይትኽእልን እያ። ጎረባብቲ እየን ዝሕግዝኣ። ጸገምሲ ኣለዋ፣ ብዙሕ ጸገም እዩ ዘለዋ። ሽግር ኣለዋ። ሕራይ፣ እዛ ቆልዓ ቀንዲ ክትሕከም ሕክምና ኣፍቂዶምላ ንደገ ክትከይድ ምሽ? ክሕክማ ምኽንያት እንታይ እዩ? እንታይ ኮይና ደገ ዘይክትሕከም? እዋ፣ ሕጽረት ገንዘብ፣ ድኽነት ኣሎ። ቆልዑት ብዝሒ ኣሎ። ምእላይ ቆልዑት እውን ከቢድ እዩ። ኣብ ርእሲኡ ከዓ ሕምምቲ ቆልዓ ምስ ተወለደት ከዓ እቲ ሽግር ኣብ ርእሲ ሽግር ተወሲኽዎ ማለት እዩ። ሕጂ ገንዘብ ሕጽረት እዩ ቀንዲ። ሕጽረት ገንዘብ እዩ ቀንዲ። ክሕክሞም ዘይከኣለ። ክሕክሞም ዘይከኣለ። ሕራይ ማማ፣ ሽምክን ሙሉእ ክትነግረና እሞ ናይ ዛይድ ዝተወሰኸ ጸገም ክትዕልለና። ጽርሃ ኣርኣያ ይበሃል። ሕራይ። እዞም ኣሕዋተይ ብዙሕ ጸገም ኣለዎ። ኣነ ዝቕሩብ ግዜ እንድየ መጺኤ። እወ። ብዙሕ ሰንቢደ ምስ ረኣኽዋ፣ እንታይ ገርኩም ደኣ ትንቀሳቐሱ ኣለኹም፣ ላዕልን ታሕትን ትብሉ ኣለኹም? እንታይ ደኣ ትገብሩ ኣለኹም? እንታይ እሞ ክንገብር፣ ብእግረይ ይኸይድ፣ ብእግረይ ይምለስ። ኣነ እሞ ከምዚኣ ትርእይኒ ዘለኺ፣ እዚኣ እኳ ኣጓኒፋትኪ ኢላኒ ጸገማ ብዙሕ። ኣነ ተገሪመ ኣለኹ ንባዕለይ። ሕጂ እዞም ኣሕዋተይ ብክእለትኩም እንታይ ደኣ ትድግፍዋ? ጽቡቕ። ሕጂ ንሕና ናብዚ ብምንታይ ኢና መጺና ዘለና? እዛ ቆልዓ እዚኣሲ ሰኣን ዝፈልጣ፣ ሰኣን ዝሪኣሲ ከይተሓገዘት፣ ከይተሓከመት ከይትሓልፍ ኢልና ኢና ካብ ኣስመራ መጺና። ሕጂ እቲ ቀንዲ ዕላማና ናትና እንታይ እዩ? ኣብ ዓለም ሙሉእ ዘሎ ኤርትራዊ ኣሕዋት በብዓቕሙ ነንእሽተይ ድሕሪ ሓጊዝዋ ተኣኪቡ ነዛ ቆልዓ መሐከሚያ ክኸውን ዝኽእል ንምትእኽኻብ ኢና መጺና ዘለና። ሕጂ ብመንገድኽን ተመሓላልፎ ነገር እንተሎ ንኣሕዋት ብምሉኦም ብሓንሳብ ዝሰምዑና ስለ ዘለዉ፣ እዞም ኣሕዋት ተመሓላልፎ መንገዲ ናይዛ ስድራ ቤት ዝኸውን ጎረባብቲ ማለት ሓደ ስድራ ማለት እዩ። ልዕሊ እቲ ካልእ ዘሎ ጸገም ከኣ እስኽን ኢኽን ትርእዮ ዘለኽን፣ ዛይድ ከመይ ትሽገር ከም ዘላ እስኽን ኢኽን ትዕዘብኦ ዘለኽን። ሕጂ ኣብ መላእ ዓለም ዘሎ ህዝቢ ንኽሕግዛ ዕድል ክህበክን ትብልኦ ተለክን። ብኣኺ። ኣብ መላእ ዓለም ዘለዉ ኣሕዋት እዛ ቆልዓ ክትድሕን እንተኾይና ዓዓቕሞም ክሕግዝዋ። ንሳ ኸዓ ተስፋ ክትረክብ ኣለዋ። ተስፋ ስኢናስ ዓመት ሙሉእ ኮለል ዝበለቶስ ዳርጋ ተስፋ ምቑራጽ እያ ጸኒሓ። ሕጂ ኸዓ ብትከኣሎ መጠን ሰብ ክሕግዛ ተስፋ ትገብር። ሕራይ ማማ ኢኻ። እሞ ከም ዝበለቶ እዛ ሓፍተይ እንታይ ደኣ ብደለዎ ሰብ እንተ ደኣ ኣልዮምሲ ክሕግዝዋ ንፈቱ። በብደለዎ፣ በብደለዎ፣ በብደለዎ እንተ ደኣ ኣልዮምሲ ክሕግዝዋ ንፈቱ። እንታይ ደኣ ኣለዎም ድዩ ደኣ? ውዕል ሕድር እንዳኣሎም ድብሎ ኣለዉ ደኣ። ሰሪሑ ክኣቱ ኣይክእል እሱ። ንሳ ከምኡ ቆልዑታ ክትኣሊ ትኽእል ንዓኣ ከምዚኣ ምስ በለት። እዚ ድማ ተስፋ ንገብር ንሕና ከዓ ብደሎ ብደሎ ክሕግዝዋ። ኣሜን። ንዓኽን ከኣ የቐንየልና እሞ፣ ንሕና ከኣ እንታይ ንምንዮ ነገር እንታይ ተሎ፣ ብዓቢኡ እግዚኣብሄር እንድዩ ምሕረት ዝህብ። ካብ ትሕቲ እግዚኣብሄር ካብ ወዲ ሰብ ዓቕሚ ኣለዎ። ብኣምላኽን ብሰብን ንቆልዓ ሙሉእ ምሕረት ክወሃባ፣ እዚ ስድራ ወይ ከኣ እዚ ፋሚሊ እዚ ከኣ ተጽዕኖ እዩ። ንሓደ መዓልቲ ከማን ሰብ ሓሚሙካ ኣብ ገዛኻ ኮፍ ክትብል ከቢድ ይትረፍ። ዓመት ሙሉእ ህጻን እሞ ከኣ ዓይኒ ዓይንኹም ዝጥምቱ ህጻን ኣብ ርእሲ ርእሲ ሒዝካ ከቢድ እዩ። ብዓብዪ እግዚኣብሄር ሙሉእ ምሕረቱ ግበረሉ። የቐንየልና ከኣ ንስኻ። ሕራይ ሰላም። ሓግዝኩም። ኣሜን። ሕራይ እሞ ሙሉእ ምሕረት ግበረላ፣ ንዓ ሙሉእ ምሕረት ግበረላ። ምሕረት ግበረላ። በቃ ኣምላኽ ምሳኹም ይኹን። ሙሉእ ምሕረት ግበረላ። በቃ ቻው በሉ። እቲ ነቲ ጽጉም ሰብ ዝሕግዝ፣ እቲ ነቲ ጽጉም ሰብ ዝድግፍ ንእግዚኣብሄር ከም ዘለቅሐ እዩ ዝሕሰብ እሞ፣ ኣምላኽ ዘውጻኹም ተካልኩም።